مداب من إسياد إذن مداب زي بهاجراوي محبر من إسياد تمارون إيرترا يبدالو مداب من إسياد دك سبات إن هيوت بزحنا حتى يخون دا أمبر هيوت تقرب ملسي درت ويؤوس سنيو أمونغو بزح محتاتنان واحد ملسي مركابنان زفت أرهقا في خاء نتتعمي نابرا زرحق نترقم هيوت زدبزز حتى تمخان نبورن قبون كان تخونه ملسي أما قراب زلنا دلونتن بقعتن قنا كان الرابو حلنا بفلاي أب كل زي هنطي كل عد مزركب من أسي كينو عدميو كيدو كل زبن زيادة رتعوي كخونن ممزانو يتقلب نزمن صفجيرو مدلاوتنا بزقرب سرع مدباتنا خمر حكم ساعة فتامت حزونا مدب موهاد مساخم تصنح ساميل منقسط أبيه بروح مقتال زي خبركم تخطاتلتي مدب من أسياد أبنا إذا حلفت حزونا أب عمتاوي قام همامة اتأميتو حدا حفشة وسئل متحز علمه تحستو أقربنا لكم نيرنا قامن متعود انصراحن عنافر زوباتات محبر كمرأة بموساد استرالو مدب نلومون كالعين زازامن كفالو كنسعب كم كلن محاورات عنافر محبر أب همامة الزوبا دبوبون نتي من إساي ينكح يودب يعتق زبل مريح متكل محبر بإذ تغتل من قدي نن بينهم حيالو مدبات أبز حلف عامة 2020 كلتن كم زيت عمو حلافي همامة الزوبا من إساي قرما يقبرو يبره أبتا 10 أسان زوباتات 14 استفلالي ودابيتات من إساي سرحتنياتات 28 كالعين 98 مأكلين درجة أبيات التمرتي كمون 109 محدار كبابيتات زلوا زوبا همامة أبز سفيح زرقح زلوا قرص استحاق نتفتات كعمم كم تصنحه من إساي قرماي بزرزري قالت بز مسارات كابتقدي نتفتاتنا همامته من سيات منقح مودة معتقيب ومسارتك نقحت من سيات بوليتيكات مرتيت عنا نمعباي مدبات كسرة ست أنيحيوت زعابي يجن ودابنا من سيات زيادة نمحيال بمن تر ودابي أمكات تجباتي تعكان مدبات نتكبر سيفيكاو سلطنات فكايت أنيحي زوم سيفيكاو سلطنات نقحت أنبابا نفتوراري نحمرت نمأكلاي درجة كادر زكوها بخينهم ببدرجو ناي غزار اسو كاريكولم هاريمو ناتزرغ حزوها بتمرتي بو مسارتكا بزن تقصو زلنا ودابتات ناي كحت انبابا ناي فتوراري ناي حمرت ناي مأكلاي درجة كادرن اب 12 اسان زوات زوادوب اب 28 ناي كلاي درجة ابيها تمرتن 98 ناي مأكلاي درجة ابيها تمرتن كباب 3212 من سيات اب زعمت سلطينو مالو زي برسنت خرو كلها 46 ميتايت دق نسيان مالتي تا 53 ميتايت كا دق تبعتيهم زي زياده عند علامه نايز ودا بز سيفيك هاوس سلطانات كا تيصبي ودا بز بهنا محبر زرع على اتكرر بمهاب ام نفس وكف تصبي ودا بز كاير اسمهرو ودر فلتطقس ودرات مدره خطعخا ناي اكوب دمر حفشاو علامه كون كم زغبر مان سوهبي بو مسرت كا زختوسو صنح قصري اب كتشحن 22 سلطانه من سي مالتي تخلق من همامته بأتكرو همامته زوادو بأتكرو سرحلو مدب ما يوصل تناتاتيو زو ما يوصل تناتات من سيات أبكبابيهم بتي دلوت أجاتات تتكيمهم بقربة ما يعطيهم أب ترف ساعاتهم سرح فتيرهم أفريت زيجر هزخون اللي بيتان متحي لعل كل خاء من سيات كاب ترف جزيهم كاب ديت اللي تتجبرات حراقينهم أبناي مويا معتق مأكلات توافيرهم إتي زي من الأدميهم أب سلطنات نحلفوا زوها بيو بمسارتك سلطنات ناي كمبيوتر تكنولوجي
ምርባሕ ንህብን ደርሆን ስነ ጽባቐ ፀጉሪ ርእሲ ትልሂት ድራማ ሙዚቃ ሶላር ኢንስታሌሽን ኤሌክትሪክ ኢንስታሌሽን ካልእን ዘጠቃለለ ዝተፈላለዩ ዓይነት ሞያዊ ስልጠናታት ክወሃብ ፀኒሑ እዩ ብኡ መሰረት ኣብዚ ዓመት እዚ ኣብ ዞባ ደቡብ ኣብ 12 ንኡሳን ዞባት 1963 መንእሰያት ብሞያ ሰልጢኖም ኣለዉ ካብዚኣቶም ብመሰረት መጽናዕቲ ሰልጢኖም ናብ ስራሕ ንኽዋፈሩ ከኣቲ ናይ ንኡስ ዋኒን ናይ ኢንተርፕሪነርሺፕ ስልጠናታት ተዋሂቦም ኣሎ ብመሰረት ከዓ ገለ ክፋል ካብዚኣቶም ከዓ ናይ ንኡስ ልቓሕ ተዋሂቦም ኣብ ስራሕ ከም ዝዋፈሩ ተገይሩሎ ማለት እዩ እቲ ካልእ ኣገዳስን መደብ ናይ ሃመተ ዞባ ደቡብ ኣብዛ ዓመት 2022 ዝተኻየደ ሽልማት ኣብነታውያን ተማሃሮ እዩ ቀንዲ ዕላማ እዚ ሽልማት እዚ ነቶም ኣብነታውያን ዝኾኑ ተማሃሮ ኣተባቢዕኻ ነቲ ዝበዝሕ ተማሃራይ ንምጽላው እዩ ጽባሕ ንጎ ከዓ ነቲ ዝበዝሕ ተማሃራይ ተጸሊኻ ከዓ ተወዳዳርነት ናይ ተማሃሮ ኣበሪካ ኣካዳሚያዊ ብቕዓት ዝኾነ መንእሰያት ንምፍራይ ዝዓለመ ዝግበር መደብ እዩ ብኡ መሰረት ሃመተ ዞባ ደቡብ ኣብ ዝሓለፈ ዓመታት ሽልማት ዕንደማሶ ክዕድል ፀኒሑ እዩ ሎማ ዓመት እውን 388 መንእሰያት 192 ደቂ ኣንስትዮ ዝርከብኦም ሽልማት ይብሎ ኣብ ዝሓለፈ 7 ዙራት 1771 መንእሰያት ናይ ብሉፅ ሽልማት ናይ ዕንደማሶ ዓዲልና ኢና ካብኦም ከዓ እቶም 1632 መንእሰያት ወይ 93% እዚ ሲቪካዊ ስልጠና ናይ ሕምረት ዝወሰዱ እዩ ማለት እዩ ስለዚ መንእሰያት ጎኒ ጎኒ እቲ ኣካዳሚያዊ ትምህርቶም ንምዕባይ ነካይዶም ንመደባት ፖለቲካዊ ንቕሓቶም ንምዕባይ ከዓ እቲ ናይ ሲቪካዊ ስልጠናታት ምስኡ ተተሓሒዙ ዝወሃብ ማለት እዩ እቲ ካልእ ኣገዳስን መደብ ከዓ ኣብ ሎማ ዓመት ብፍሉይ እዞም ኣብ ዝተፈላለየ ዙራት ተሸለምናዮም ናይ ዕንደማሶ ኣብነታውያን ተማሃሮ ኣብ 12 ክፍሊ ሳዋ ብምውራድ እንታይ ውፅኢት ኣምፂኦም ከዓ ክንግምግሞ ፈቲና ኣለና ማለት እዩ ብኡ መሰረት ካብ 228 ኣብ 4ይ ዙር ተሸለምናዮም መንእሰያት እቶም 171 ናይ ዲግሪ መፂ ኣምፂኦም ኣብ ኮሌጃት ተፀንቢሮም ኣሎ ማለት እዩ እዚ ከዓ ናይ ብሓቂ እቲ ንገብሮ ዝነበረ መተባብዕ ሽልማት ኣብቲ ዳሕራይ መዛዘሚ መድረኽ ውፅኢት ከም ዝሃበ ክንግምግማ ክኢልና ኣሎ ማለት እዩ ብኡ መሰረት ሎማ ዓመት ንመጀመርያ ግዜ ብምትሕብባር ሃመተ ዞባ ደቡብን ሚኒስትሪ ትምህርቲ ዞባ ደቡብን ሽልማት ደንደን ኣዋርድ ዝበሃል ተበጊሱ ብኡ መሰረት ካብ 3 ስጋብ 4 ሙሉእ ነጥቢ ዘምፅኡ ኣብ ዞባ ደቡብ 265 መንእሰያት ተሸለምቲ ናይዚ መደብ ኮይኖም ኣለዉ ማለት እዩ ስለዚ ብጠቕላላ ኣብዚ ዓመት እዚ 653 መንእሰያት እዚ ናይ ዕንደማሶን ደንደን ኣዋርድን ናይ ምትብባዕ መደብ ተኻይዱሎ እዚ ናይ ምትብባዕ መደብ ከዓ ፅባሕ ንግሆ ውፅኢታውያን ኮይኖም ኣብ ኩሉ ንጥፈታት ናይ ማሕበር ከዓ ኣብቲ ውዳበታት ኣበርከቲ ንክኾኑ ዝዓለመ መደብ ዝወሃብ ፀንሐ መሰረት እዩ ማለት እዩ እቲ ካልእን ኣገዳስን መደብ ስልጠና መሪሕነትን ምሕደራን እዩ ማሕበር መንእሰያት ዝለማመድሉ ጥበባት ኣገባባት ናይ መድረኽ ኣልያ መሪሕነት ምሕደራ ወዘተ ዝለማመድሉ ትካል ከም ምዃኑ መጠን ብዙሓት መንእሰያት ኣብ ዝሓለፈ ዓመት ኣብ 2021 ናይ መሪሕነትን ምሕደራን ናይ ስልጠን ስልጠና ኣካይድና ፀኒሕና ብኡ መሰረት ከዓ ኣብ 2022 እዞም ናይ ስልጠን ስልጠና ዝሃብናዮም 2021 መንእሰያት ኣብ ኩለን ንእሷን ዞባታት ተዋፊሮም ናይ ስልጠና መሪሕነትን ምሕደራን 5 መዓልታት ተዋሂቡ ማለት እዩ ብኡ መሰረት ኣብ 12 ንእሷን ዞባታት ዞባ ደቡብ 480 መንእሰያት መባእታዊ ስልጠና መሪሕነትን ምሕደራን ወሲዶም ኣብ ትካላቶም ተዋፊሮም ዝሓሸ ናይ ምሕደራ ብቕዓት ክርእዩ ትፅቢትና እዩ ልዕሊ ኩሉ ግን ነቶም ንሕና ንምልምሎም ነማእዝኖም መንእሰያት ናይ ፊትወራሪ ሕመረት ቅያሕቲ ዕንበባን ኣበርከት ኮይኖም ኣብ ስልጠናታቶምን ምምእዛን ናታቶምን ከዓ ኣብ ኩሉ ዝካየዳ ኣስተምህሮታትን ጎስጓሳትን ሰሚናራትን ቀንዲ ተዋሳእትን ኣማእዘንትን ኮይኖም ይሰርሑ ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ብመንገድቶም ዓመት ዝውደቡ ቅነ መንእሰያት ንቕሓትን ውዳበን ማሕበር ብዝሐየል መንገዲ ተዓቀንቲ ንጥፈታት ከም ዝተዓሙ የበረህ ብፍላይ ኣብ ምውዳብን ምክያድን ሃገራውያን በዓላት ከም መሻርክቲ ኣካላት ዝንፀባረቕ ኣበርክቶ ከም ዝተሳለጠ ኣተሓሒዙ የበረህ እቲ ኣብ ኣፈልባ ብምኽንያት ዝኽሪ 20 ሰነ ዝተወደበ ኣጋጣሚ ናይ ልዕሊ 5000 መንእሰያት ሱታፈ ዝነበሮን ብሰብዕሎ ኣሰር ዘለዎ ናይ ምውራስ መደብ ኣዝዩ ውፅኢታዊ ምንባሩ ከም ኣብነት ኣልዒሉ ንሓሳቡ ይድርዑ ኣብ ክልቲ ናይ 5 ዓመት ስትራቴጂካዊ ውጥን ማሕበር ሃማመተ እቲ ዞባ ነዚ ዓመተ 2023 ሒዝዎ ዘሎ ውጥን ትግባር ስራሕ ብፅሙቕ ዝበለ መልክዑ መንእሰይ ግርማይ ገብሩ ከብርህ ከሎ እቶም ብኣተኩሮን ዝሰርሓሎም መደባት ከዓ እቶም ሲቪካዊ ስልጠናታት ኣብ ፊትወራሪ ቅያሕቲ ዕንበባ ሕመረት ሞያዊ ስልጠናታት ሽልማት ኣብነታውያን ተምሃሮ ከም ዝጠቐስናዮ ናይ ዕንደማሶ ኣብዛ ዓመት እዚ 388 ፀኒሖምና ሎማ ዓመት ከዓ ኣብ 2023 ከዓ 552 መንእሰያት ናይ ምሽላም መደብ ኣሎ ልዕሊ ኩሉ ከዓ እዚ ሞያዊ ስልጠናታት ኣብ መንእሰያት ፈጢርዎ ዘሎ ፅልዋ ቀሊል ስለ ዘይኮነ መንእሰያት ከዓ ብቐረባ ኣብ ከባቢኦም ስልጠናታት ክረኽቡ ስለ ዘለዎም እዚ ዝሓለፈ ዝሃብናዮ ናይ ከባቢ 900 መንእሰያት
بتماثالي ناي 15 ميتاويت عبيت بمقبار نخباب 2200 منسيات ناي مسلطان مدب حانتيتنا لنا بتوسخ ግን እቲ ቀንዲ ዕላማ ናይ ማሕበር ብመሰረት ስትራቴጂ ምምራሕ ስለ ዝኾነ ስልጠና መሪሕነት ምሕደራን ዝኽርታት 10 ሰነ መደብ ዋርሳ ካልኦት መስራዕ ፖለቲካዊ ንቕሓት መንስያት ዘበርኽ ፖለቲካዊ ሰሚናራት ምክያድ ካልኦትን ካብቶም ብዓበይቲ ተታሒዞም ዘሎ ኣብ ሓደ ዞባ ኮነ ክፍሊ ማሕበር ዝርከብ ዕድላትን ብልጫታትን ናብ ካልእ ብዝጣዕም መንገዲ ንምንባቡ ዝግበሩ ገምጋማት ጸላዊተር ኣለዎም እናተመላለአ ዝኸይድ ናይ ሓባር ኣጠማምታ ንምኽስኳስ እውን ብኡ መንፅር ኣገዳሲ ቦታ ይሕዝ ሃማመተ ኣብቲ ነዊሕ ጉዕዝኡ በዚ ተመክሮ ሓሊፉን ዝጭበጥ ውፅኢትን ረኺቡሉን እዩ ብፍላይ ኣብቶም ብኣተኩሮ ንኽሰርሓሎም ዝትልም ስራሓት እዚ መንፈስ ደፋዕ ሓይሊ ይህብ በዚ መንፅር ከም ኩለን ዞባታት ኣብ ዞባ ሰሜናዊ ቀይሕ ባሕሪ ንገምጋም ዓመተ 2022 ውጥን ስራሕ ዝዓመትን ኣመልኪቱ ኣብ ሃማመተ እቲ ዞባ ሓላፊ ውደበን ፖለቲካን መንእሰይ ተኽለ ዘርአ ብጥቕልል ዝበለ መልክዑ ከብርህ ከሎ ኣብ ዞባ ሰሜናዊ ቀይሕ ባሕሪ ብኣጠቓሊሉ 10 ንኡሳን ዞባታት እየን ዘለዋና ኣብዘን 10 ንኡሳን ዞባታት ኣብተን 8 ናይ ካልኣይ ደረጃ ኣብያተ ትምህርቲ ኣለዋ ኣብተን ክልተ ግን ናይ ማእከላይ ደረጃ እየን ዘለዋ ስለዚ ብቐንዱ እቲ ንሕና ንሰርሓሉ ዘለና ናይ ውዳበ ንጥፈታት ኣብ ውዳበ ተምሃሮን ውዳበ ስራሕተኛታት መንእሰያትን ከምኡ ናብ ምሕያል ደቂ ኣንስትዮ ኣተኪርና ኢና ንሰርሕ ብመንፅር ውጥና ናይ ዓመተ 2022 ክንሪኦ ከለና ከዓ ኣብ ምስልጣን ሲቪካዊ ስልጠናታት ዝሓሸ ስራሕ ተሰሪሑ ኢልና ክንድምድም ንኽእል ካብታ ቀያሕቲ ዕምባባ ኢልና ንጅምራ ናይ ሻድሻይ ክፍሊ ጀሚርና ኣብ ሻምናይ ክፍሊ ንገብሮ ናይ ፊተብራር ስልጠና ከምኡ እንዳበለ ናብ ሕመረት ክሳብ ማእከላይ ደረጃ ካድር ኣብዚ ዓመት ዋላ እኳ ብድሆታት እንተሃለውና ምስ ብዙሕ ብድሆታትና ግን ኣብ ሲቪካዊ ስልጠናታት ዝሓሸ ስራሕ ሰሪሕና ኢልና ክንዛረብ ንኽእል ኢና ኣብ ናይ ውዳበ ስራሕተኛታት መንእሰያት እውን ምናልባት ዝበዝሐ ቁፅሪ ኣብ ባፅዕ ዝርከባ ትካላት 22 ትካላት በቲ ኣቃውማናትና ንኡሳን ጨናፍር ኣብ 22 ንኡሳን ጨናፍር እዮም ዝሕቆፉ ስለዚ ባዕሎም ዘንቀልዎ መደባት ኣብዚ ዓመት እዚ ዝሓሸ ምንቅስቓስ ናይ ውዳበ ስራሕተኛታት መንእሰያት ሰሪሕና ክንብል ንኽእል ኢና ኣብ ጊንዳዕ እውን ካብ ባፅዕ ምናልባት እቲ ቁፅሪ ካብኡ ትሕት ዝበለ እዩ ግን ኣብ ጊንዳዕ ናቕፋ ኣፍዓበት እውን ኣብ ውዳበ ስራሕተኛታት ዝሓሸ ስራሕ ሰሪሕና ኢልና ክንዛረብ ንኽእል ኢና ኣብተን ካልኦት ንኡሳን ዞባታት ዋላ እኳ ክንዲ ናይ ዘን 4 ንኡሳን ዞባታት ኣይኹን እምበር ብመጠኑ ግን ድሓን ዝኾነ ምንቅስቓሳት ናይ ውዳበ ኣብ ስራሕተኛታት መንእሰያት ነይሩ እዩ ኣብዚ ዓመት እዚ ከምኡ እውን ንምሕያል ደቂ ኣንስትዮ ብዙሕ ስራሕ ክስራሕ ከም መደብ ተሓንፂፁ ነይሩ ስለዚ ኣብ ኩለን ንኡሳን ዞባታት ብምልኣት ኣይተኻየደን ኣብ ገለ ሃጓፍ ኣለና ግን ኣብ ናይ ምሕያል ደቂ ኣንስትዮ እውን ብፍላይ ኣብ ጊንዳዕን ኣብ ባፅዕን ዝሓሸ ስራሕ ሰሪሕና ኢልና ክንዛረብ ንኽእል ኢና ስለዚ ካብኡ ብምብጋስ ኣብ ነፍሲ ወከፍ ዓመት ብዝግበር ገምጋም ዘለካ ብልጫታት ብግቡእ ዓቂብካ ደኽመታትካ ወይ ዘለካ ብድሆታት ብኸመይ እዩ ክፍወስ ዝኽእል እዩ እቲ ኩሉ ግዜ ገምጋማት ዝግበር ብደረጃ ዞባ መሻርክቲ ዘለውሉ ገምጋማት ተኸይዲ እዩ ስለዚ ምስ ህሉ ኩነታት ምስ ዓቕሚ ናይ ማሕበር ምስ ናይ ባጀት ናይ ዓቕሚ ሰብ ኣብ ግምት ንምእታው ኣብ ዝመፅእ ዓመት ኣብ ማእትታዊ ንጥፈታት ብዙሕ ስራሕ ክንሰርሕ ከም መደብ ሒዝና ኣለና ካልእ ኣብዚ ናይ ምሕያል ደቂ ኣንስትዮ ኣብ ዝተወሰነ ኢና ሰሪሕና ኢልና ዓመተ 2022 ኣብ ኩለን ንኡሳን ዞባታት ግን ደቂ ኣንስትዮ መንእሰያትና ንምሕያል መደባት ሓንፂፅና ኣብዚ ዓመት 2023 ከም መደብ ሒዝና ኣለና እዚ ናይ ሲቪካዊ ስልጠናታት ኣዝዩ መሰረታዊ ነገር እዩ ምስ ባህሎም ምስ መንነቶም ዘላሊ ንጥፈት ስለ ዝኾነ ኣብ ሲቪካዊ ስልጠናታት እውን ኣብ ኩለን ንኡሳን ዞባታት ብዕቱብ ክስራሕሉ ነቲ ናይ ኣገማግማና ኣማሃራና ጥበብ እውን ዝሓሸ ኣገባባት እንዳኣተና ኣብ ዓመት 2023 ካብቶም ሒዝናዮም ዘለና ዓበይቲ መደባት እዮም ካልእ ብመንገዲ ሰሚራትን ዋርሳን ምስ ሃገራውያን በዓላትና ተኣሳሲሩ መንእሰያትና ዝያዳ ሃገራውያን በዓላትና ንምድማቕ ዝተታሕዘ መደባት እውን ኣሎ እዚ ኣብ ኩለን ውዳበታትና ብመልክዕ ውድድር ክካየድ ከም መደብ ሒዝና ኣብ ዓመት 2023 ከነተግብሮም ሒዝናዮም ካብ ዘለና ዓበይቲ መደባት ሃማመተ ኣብ ኩለን ዞባታትን ክፍልታትን ንኽስራሕ ዝወጠኑ መደብ ስራሕ ተመሳሳልን ተመላላእን እኳ እንተኾነ ምስ ውድዕ ኩነታትን ኣካላት ዝኸይድ ውጥናት እውን ይስእል እዩ ኩሉ
أبناء حد عمتو تنسرح تسألو يتكبر يبقى أنت زي تبهله مس بهرتهم مدبات كم عينتهم مدبات كاب كلتنا يمفتم مغانجزي كمتطو يخوليهم يخون ده أمبر تأثر معك أنا جن استراتيجيكا وطنيو بز مسرت كلهم أكلات أبز حق أفسرحات يسألون يتكبرون أب مونغو حدا ممهر لبا مخان انت مالتيو كبل نتمهارهم حتتو تمهارهم ببا أفهم زمسلهم تزاربو نلبا منت قليهم مسفلتت كالوت كامس جنزب سترفوهم الزمدناتات قالون مستعنا تأسسروخ قلت صوفتنو اتو ممهر اتملستات كم زي عقبهم أبقصهم كنباب جمرة سنحي لهم كأخم زبلو اتزلبا مسب اتمعاسكو عشوهم زلوز فلتيو كامنا مبزحت يخم ملسيهم سرداكو لبا من نزيم عشاويز مسلكم معشاو قنا قداسيو انت زي كوني خنبراي نخلينا لبا منت كنبر كم زي نخل انت جيرنا خانتاي فدينا مالتيو حمام دحر مدراس كم زخبلو قصلو حدا هابتام سب زبال ገንዘብ ፈጺሙ ዘይውጽእ ስለዘይ ኮነ ይኮነን ማዓስ ገንዘብ ከም ዘውጽእ ስለዝፈልጥ እዩ እንተ ዘይኮነ በቃ ከዓ ንሱ ናብ መቃብር ከኣቱ ከሎ ገንዘቡ ናብ ኢድ ካልኦት ይኣቱ ንሱ ብውሕድ እኳ ከውፅኦ ንዝሰቀየሉ ገንዘብ ካልኦት ኣብዚሖም ይብትንዎ ብዙሓት ዕጉሳት ዝበሃሉ ሰባት እውን ማዓስ ክዛረቡ ከም ዘለዎም ተዘይፈሊጦም ናብ ዕጉሳቶም ዝጸርዩ ተማሃሮም በኣተኩሮ ድሕሪ ምጥማት حسابهم ንምቕጻል ምራቆም ድሕሪ ሙሓጥ ልቦናውን ከምኡ እዩ ማዓስ ክዕሾም ዘለዎ ዘይፈልጥ ሰብ ለባም ኣይኮነን ስለዚ ዕሽነት ዝበሃል ኣብ ዘይግዚኡ ምዕሻው ወይ ኩሉ ግዜ ምዕሻው ማለት ምዃኑ ክትርድኡ ኣለኩም ሓደ ለባም ካብኻትኩም ካልእ ዓርክሎ ንበል ኣርሕ ኮይኖም ዝቕጽሉ እቲ ለባም ካልእ እዩ ዝገብሮ ኩሉ ነገር ስለ ዝድግፎ ድዩ ወይ ስለ ዝኣምነሉ ድዩ እዞም ኩሎም ኣብ ሓዳር 40 ወይ 50 ዓመታት ዝጸንሑ ብኩሉ ነገር ስለዝሰማምዑ ዶ ይመስለኩም እዞም ኩሎም ኣብ ማሕበር ወይ ዕርክነት ወይ ናይ ስራሕ ቦታ ነዊሕ ግዜ ዝቕጸሩ ብኩሉ ነገር ተራዳዲኦም ስለዝወዱ ዶ ይመስለኩም ኣይኮነን እቲ ምስጢር ማዓስ ከም ትዕሹ ምፍላጥ እዩ ክልተ ሰባት ብኩሉ ነገር ፍጹም ዝሰማምዑ እንተኮይኖም እዚኦም ጸገም ኣለዎም ምክንያቱ ከም ዓይነት ሰባት የለውን ኩልና ነናትና ተሓሳስባን ኣካይዳ መገድና ኣለና ኩሉ ሰብ በይንዩ ማለት ዩኒክ ኩሉ ሰብ በይንዩ ማለት ከዓ ኩሉ ካልእ ሰብ ካብ ካልእ ሰብ ዝተፈለየ ማለት እዩ ሓደ ሰብ ልክዕ ከም ሓደ ካልእ ሰብ እንትኮይኑ ግን ሓዲኦም ድጋም ኮይኑ ኣሎ እዚ ከዓ ካብ ናይ ተፈጥሮን ኣፈጣጥራን መስርዕ ወፃኢ እዩ ብርግጽ ምዕሻው ዝብለኩም ንበደል በለጽ ስስዓን ኣይኮነን እዚ ምዕሻው እዚ ብሓደ ንምንባር ጽልኢ ንዘይምፍጣር ወይ እውን ኣብ ገለ ኣጋጣሚታት ዝተፈጥረ ጽልኢ ንምፍራስ እዩ ናይ ምዕሻው ምክንያት ከዓ ፍቕሪ እዩ ብዙሓት ምእንቲ ካልኦት ዋጋ ዝኸፈሉ ሰባት ናይ ነፍሶም ናይ ስድሮኦም ግዲ ስለዘይብሎም ኣይኮኑን ዓብዪ ሓሳብ ዝሕስብ ዓብዪ ራእይ ዘርእን ካብ ዶብ ናብ ዶብ ስድራ ምቕርብን ዝሰፍሕ ጉዕዞ ዘብጽሕ ናይ ፍቕሪ ዕሽነት ስለ ዘለዎም እዩ ንዝበደልዎም ብኽርሕ ሓቂፎም ዝስዕሙ ኣይረኣኹም እንዲኹም እዞም ሰባት ዝሓለፈ ክዝክሩ ዘይክእሉ ስለ ዝኾኑ ይኮኑን ብፍቕሪ ስለ ዝዓሸው እዮም እንተ ዘይኮነ ኩሉ መዓልቲ ለባም ብምዃን እዚ ዓለም ኣይትውፃነ ወይ ከዓ ኩሉ መዓልቲ ለባም ክኸውን ኢሉ ዝሓስብ ሰብ እቲ ኣቐዲሙ ዕሽነቱ ዝቃላዕ እዩ ወይ እውን ኩሉ መዓልቲ ለባም ምዃን ማለት ማዓስ ዓሻ ክትከውን ከም ዘለካ ምፍላጥ ማለት እዩ ዘረቦም ደምደሙ እቶም ተምሃሮ ግን ኣብ ዓብዪ ሓሳብ ኣትዮም ነበሩ ኣብ መንጎ ምስሓቕን ምብካይን ኣብ መንጎ ምትባዕን ምፍራሕን ኣብ መንጎ ምፍቃርን ምጽላእን ኣብ መንጎ ምእካብን ምብታንን ኣብ መንጎ ምምጻእን ምኻድን ወዘተ ብምዃን ዝግበር ውሳነ እዩ ምንባር ህይወት እውን ኣብ መንጎ ልደትን ሞትን ዘላ ዕምሩር ኣይኮነትን ካብዚ ብምብጋስ ጥበብ ናይ ህይወት እንታይ እዩ ኢልና እንተዳ ሓቲትና
እቲ መልሲ ንጹር ኮይኑ ክረአየና ይኽእል እዩ ወላ እኳ ቅጫ ከም ምግቢ ኣብ ሕብረተሰብና ልሙድ እንተኾነ ከም ሓሳብ እውን ክንምገቦ ንኽእል ኢና ወይ እውን ነቲ ንምገቦ ቅጫ ክንመስል ኣለና ንነዊሕ ሰዓታት ኣብ መጎጎ ወይ መቕሎ ብምጽንሖም ዝሓረሩ ቅጫታት ዝምገብ ሰብ ኣብ ሸውሃቱን ጥዕኑን ሓደ ጸገም ክስተት ምዃኑ ፍሉጥ እዩ በኣንጻሩ ዘይበሰሉ ወይ ከዓ ሓዊ ዘይጸገቡ ቅጫታት ዝጸግብ ሰብ እውን ከምኡ ናይ ጥዕና ጸገም ከምጻሉ እዩ ኣብ ውሳኔታቱ ነታ ናይ ምብሳል ግዜ ፈልዩ ዘይፈልጥ ሰብ እውን ከምኡ ዓይነት ዝሓረረ ወይ ዘይበሰለ ናብራ ኣለዎ ኣብ ህይወት ንምብሳል ዝኸውን ናይ ግዜ ልክዕነት ብምፍላጥ እዩ ኩሉ ዝውሰን እታ ናይ ምብሳል ግዜ ዘሕለፈላ ወይ ዘትርፈላ ግን ብዕይኡ ሓንሳብ ሓዊ ዝበዝሖ ሓንሳብ ሓዊ ዝወሓዶ ምዃኑ ዘይተርፍ እዩ እቲ ፍላስፋ ህይወትን ኩሉ ጽባቕያን ኣብ መጠንያ ትጸኒሕ ኢሉ ነይሩ ጽባቕያ ብዝብል ቃል ዝገልጾ ዘሎ ሓሳባት ክእለት ባህርን ዓይነትን ንዝብሉ ቃላት ዝወከለ ምዃኑ እዚ ሓሳብ እዚ ዝያዳ ክበርህ ይኽእል እዚ ማለት ምስ ናይ ኣነባብራ ውሳኔታትን ውጽኢትን እንክመዓዶ ንዝፈጥሮ ጽባቐ እዩ ዝገልጽ እዚ መጠን ኣብ ላዕሊ ምስ ተገልጸ ናይ ምብሳል ልክዕ ግዜ ሓደ እዩ ሓደ ሰብ ንምዝንጋዕን ዕዮን ዝህቦም ምክሊት ሓደ ወላዲ ንደቁ ዝገብረሎም ምቁጽጻርን ናጽዓድልን ሓደ ኣውፋሪ ንሰራሕተኛታቱ ዝህቦም ኣማራጽን ዘይሕለፍ ደረትን ሓደ መምህር ንተማሃሮኦም ዝህቦ ናይ ቅርበትን ርሕቀትን ዶብ ወዘተ ነዚ የረዱ ፈተነታት ዘጋጥሙና ኣብ መንጎ ዘጋጥሞም ስለ ዘይፍለጥ እዩ ወይ እውን ንፈተነታት ፈተነ ዘብሎም ኣብ መንጎ ብዘይተጸበናዮ መልክዑን ስለ ዝሞጽናዮም ብርግጽ እቲ መለበሚ ኣጋጣሚ እውን ኣብ መንጎ ይህሩግ ዝብል ኣብ መንጎ ዝብል ቃል በዚሑ ዶ ግን ንሕና ንባዕልና ኣብ መንጎ ዝኾናያን እንኾነን ነገር እኮ ብዙሕ እዩ ዕለት ክንደይ ካብ ከመይ ዝበሉ ወለዲ ኣብ ከመይ ዝበለ ቦታ ኣብ ከመይ ዝበለ ወቕቲ ከም ዝውለድ ፈሊጡ ዝተወልደ የብልናን ኣብ መንጎና ነዚ ዓለም ህሩግ ኢልና ወለድና እውን ወላ እውን ቆልዓ ክወልዱ ድላይ ሃልዮም ይውለድና እንታይ ዝመስል መልክዕ ዘለዎ ቆልዓ እንታይ ዓይነት ባህሪ ዘለዎ ቆልዓ እንታይ ክእለታት ወይ ሕጽረታት ዘለዎ ቆልዓ ከም ዝወልዱ ይፈልጡናም ምስ ወለዱ ግን ኣብ መንጎ ዝኸውን ይርእይዎ ሓዲልና ምህሮ ክንጅምርን ከለና እንታይ ዓይነት ዝምባለ ከም ዘለና እንታይ ዓይነት ድኽመት ከም ዘለና በይናይ ዓውዲ እንተኸናዩ ዝቐንዓና ንፈልጦ የብልናን ኣብ መንጎ ግን ኩሉ ህሩግ እናበለናን እናተላመድናን ንኸይድ ቅድሚ ዝምድና ምምስራትና ከመይ ዓይነት ሰባት ምሳና ከም ዝነብሩ ካብኣቶም ከመይ ዓይነት ቅርበት ከም እንሕሉ ወዘተ ይንፈልጥን ምስ ዕድመን ኩነታትን እናተቐየርናን ከለና ግን ኣብ መንጎ ድሌታትናን ባህግታትናን ህሩግ ይብሉና ኣብ መንጎ ምስ ባህግና ዝመሳሰል ሰብ ንረክብ ኣብ መንጎ እናበልና ኸ እንነብር ኣብ መንጎ ምማት እውን ዘየለ ይኮነን ኣብ መንጎ ክሳብ ንመውት ግን እስከ መንጎ ጽቡቕ ንምባል تكتاتلو زلخوم بهاجراوي محبر من أسياتن تمهرون إيرترا إن ترالو زقربلكم مدبكم مدب من أسياتي زي خبركم تكتاتل تنام صعب نمستمقار كلتا قنتات كنقرب ملس نقصي كقربيو أبو حيش ورد تبالكو زعبي زعبي قشا عبحلنا تخيط وزخرمه كما ما يزل عسى نعندو تزور علم من تبالكوس أبز حيش يدملس تلمينو تجزيتو بعبيتي بمساتو بطبقات بناقشتو أبرئس السفيرو كبحلنا موراد يأبي نيرو تمالقن زي عملو توزيلو نجيدني كبر قشا سعميو بمنفسو زولدني ولدن ولادن تراخيبهم تفسيه باهيلني كزاورو نابزن نابتن بحلنا خط أمتو نزنتن بتبتي تقم علم نخعبس بتبتي كي حرق أني كدعائس كي قد فنو كي ملس كي بلني أبزحيش ملقات زي بالعلم انت حتم كايا تفسس
كابت بسلام زي تنفس نابز حياة زفالس كند فقري زكولالس دم قوسيقو دم زفاسس ريو قدس يلو بقس نتحدث حق حيش سالت حق تبلي أبز حيش يشني الكادمو نسبت بلو يخعشش الف آلاف ناترت كمي تبلع علم مقشش نعنبر مساي نبر تزورو بحرت أحري رأيون دو نسحرادو سبي سفرو وخماي نخف نبرو ورد حسابنا بزا مدري تمخير كازي سمعنا نبركا تسورو صبل قبصت معستي حلف قربت زي سقرو انت بحري اي عجبوني وببلعو اي تقبني ونابولوني زبلكم ما بزحيش تنسخا مقاجمتي صرف طر كتفاوس ابزحيش ايتبلني نعم ساي ورد مرش قطع مكه ايتطاطح نسف طر ايتغايش ابزي حلوس جيشو مصيو كيصنح جن اقبيطو مقال قدس إنو حمد سدت كرموتو أو حيشنا بلا أبحلنا خيدو قدام بتزي حيشنا عيهيبو نايمن كوني تمرقم ما جحجح رهرهي أسمرا زرعيو بوغي إلي اللخون سمو اندعي يفلد إن جحجح زبل وطرو أي حفز أي كتن لقسو خي عكنا نوهبتي دنن جحجح يبلو فقرو أي بكرن أنت أزم أي جحجح إن حرفو بمتأمات راح كندت أبا كند برح مسؤول السؤال وطرو بلنا تلاح انت نقيتو لبنا زملح يدحاو مس نقص لقسمس حسسه نقص لوتا نسخه نقص تسفاق يكوننا زرحسه جحجح نديبل ما جحجح لبنا بفقر خمسح دق لونا نقلت فتح وقح كبل وقح فتح لقسس مرانا كله زرح نقصي نقصتيو تصوع مكرا لقسي بحري ايو زاوق بتسمرا ما جحجح يبل مايو بتمثال اسمرا اي تفكيرو ندي تسفاقوا كنصقب كنريو جحجح يبل مايو يدفعيو اي تصو افو اي خدنو طلعينا صمالي ايكم تكتاتلو صنحكم بهمامه اوترو ابس عزي ان تللو زقربلكم مدبكم مدب منسيات نيرو ان تبهلنا كنزناغعلان حبريتا كنسنقلان ناي كل غزي ادمينايو مرجعكم كينا مسانا بمصنحكم بمسغان انفليكم دليت ماتيوس ملس نغسه ساميل منግስት اب كمون ناي تكنيك سمويا برهان محرن سالم قبر هيوتن بمخانينا سلام